ማቴዎስ ምዕራፍ 17 ትርኢት ኢየሱስ ከም ዝተለወጠ ቁጥሪ 1 ድሕሪ 6 መዓልቲ ድማ ኢየሱስ ንጴጥሮስን ያዕቆብን ዮሐንስ ሓውን ወሲዱ ንበይኖም ናብ ነዊሕ ከረን ኣደየቦም ኣብ ቅድሚኦም ድማ ትርኢቱ ተለወጠ ገጹ ከም ፀሓይ ኣብርሀ ክዳኑን ከም ብርሃን ጻዕደወ እነሆ ከዓ ሙሴን ኤልያስን ምስኡ እናተዘራረቡ ተራእይዎም ጴጥሮስ መሊሱ ንኢየሱስ በሎ ጐይታዬ ኣና ኣብዚ ምንባር ጽቡቕ እዩ ትፈቱ እንትኾንካስ ኣብዚ 3 ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ እውን ንኤልያስ ገና ክዛረብ ከሎ እንሆ ብሩህ ደመና ኣገልበቦም እንሆ ከዓ ካብቲ ደመና ዝፈትዎ ወደይ ብኡ ሰመርኩ እዚ እዩ ንኡ ስምዕዎ ዝብል ድምፂ መጸ ደቂ መዛሙርቱ እዚ ሰሚዖም ብግንባሮም ተደፍኡ ብዙሕ ድማ ፈርሁ ኢየሱስ ቅርብ ኢሉ ተንከዮም ተንሱ ኣይትፍርሁውን በሎም ንላዕሊ ገጾም ቁሊሕ እንተበሉ ብዘይ ኢየሱስ በይኑ ሓደ እኳ ኣይረኣዩን ቁጥሪ 9 ካብ ከረን ክወርዱ ከለዉ ኢየሱስ ወዲ ሰብ ካብ ሙታት ክሳዕ ዝትንስእ እዚ ዝርኢኹምዎ ንሓደ እኳ ኣይትንገሩ ኢሉ ኣዘዞም ደቂ መዛሙርቱ ከዓ ንምንታይ ደኣ ጸሓፍቲ ቅድም ኤልያስ ክመጽእ ይግባእ ዝብሉ ኢሎም ሓተትዎ ንሱ ከዓ መሊሱ በሎም ብሓቂ ቅድም ኤልያስ ይመጽእ ንኹሉ ድማ የቕንዕ ኣነ ግና እብለኩም ኣለኹ ኤልያስ ቅድሚ ሕጂ መጺኡ ከም ዝደለዮ ገበርዎ እምበር ኣያለለይዎን ንወዲ ሰብ ድማ ከምኡ ንሳቶም ሓሳረ መከራ ከጽግብዎ እዮም ሽዑ ደቂ መዛሙርቱ ብዛዕባ ዮሐንስ መጥመቕ ከም ዝበሎም ኣስተውዓሉ ጋኔን ዝሓደሮ ከም ዘሕወየ ቁጥሪ 14 ናብቲ እኩብ ህዝቢ ምስ በጽሑ ሓደ ሰብኣይ ናብኡ ቀሪቦ ይድነስኣሉ በሎውን ጐይታዬን ወደይ መሓረለይ ሕማም ባርያ በብወርሒ ይለዓሎ ሓሳር ድማ ይጽግቦ ንሱ ብዙሕ ሳዕ ኣብ ሓዊ ብዙሕ ሳዕ ድማ ኣብ ማይ ይወድቕ እሞ ናብ ደቂ መዛሙርትኻ ኣምጽዮስ ምሕዋይ ይሰኣኑ ኢየሱስ ግና መለሰ በለውን ኣታ ዘይእሙንን ቄናንን ወለዶ ክሳዕ መዓዝ ምሳኻትኩም ክነብር እየ ክሳዕ መዓዝሲ ክዕገሰኩም እየ ናብ ዝናባይ ኣምጽእዎ ኢየሱስ ገንሖ ትጋኔን ከዓ ካብኡ ወፀ እቲ ቆልዓ ድማ ካብታ ሰዓት እቲኣ ሒዙ ሓወየ ሽዑ ደቂ መዛሙርቱ ብሕት ኢሎም ናብ ኢየሱስ መጽኦም ስለምንታይ ደኣ ንሕና ምውፃው ዝሰኣና በልዎ ኢየሱስ ከዓ እምነትኩም ስለ ዝጐደለት ብሓቂ ይብለኩም ኣለኹ ክንዲ ፍረ ኣድርታ ኣክል እምነት እንተኣልያትኩም ነዚ ከረን ድማ ካብዚ ናብቲ ኣግልስ ትብልዎ እሱ ከዓ የግልስ ዝሰኣነኩም እውን የልቦን እዚ ከም ዝበለ ዓሌት ግና ብዘይ ብጾምን ብጸሎትን ኣይወፅን እዩ በሎም ኢየሱስ ብዛዕባ ሞት ካልኣይ ግዜ ከም ዝተዛረበ ቁጥሪ 22 ኣብ ገሊላ ክመላለሱ ከለዉ ኢየሱስ ወዲ ሰብ ኣብ ኢድ ሰብ ክትሓዝ ኣለዎ ክቐትልዎ ብሳልሰይቲ መዓልቲ ድማ ክትንስእ እዩ በሎም ብዙሕ ከዓ ጓሃዩ ቁጥሪ 24 ናብ ቅፍርናሆም ምስ መጹ ግብሪ ዘውፁ ናብ ጴጥሮስ መጺኦም መምህርኩምሲ እቲ ክልተ ድሪም ግብሪ ዶ ኣይፈድን እዩ በልዎ ንሱ ይፈድባ ኢሉ መለሰ ናብ ቤት ምስ ኣተወ ኢየሱስ ቅዲሙ ስምዖን ነገሥታት ምድርስ ግብርን ተጉን ካብ መን ይወስዱ ካብ ደቆም ዶ ወይስ ካብ ካልኦት እንታይ ይመስለካ በሎ ጴጥሮስ ካብ ካልኦት እባበለ ኢየሱስ ከዓ ደቆም እስከ ነጻ እዮም ከይንዕንቅፎም ግና ናብ ባሕሪ ከይድካ መቓጥን ደርቢ ነቲ ቅድም እትሕዙ ዓሳ ውሰድ ኣፉ ምስ ከፈትካ ኣብኡ ሓደ ዓስታርቴ ክትረክብ ኢኻ ንኡ ወሲድካ ኣብ ክንዳይን ኣብ ክንዳኻን ሃቦም በሎ